ሰላም ኩላትኩም ተኸታተልቲ ላመክ ቻነል፣ ከመይ ኣለኹም? እንኳዕ ብሰላም መጻኹም ናብ ቻነለይ። ናይ ብቐዳማይ ስራሕ እኳ ናይ ሰፋይት ክዳን ካልኣይ ክፋል ሎማዓንቲ ሒዘልኩም መፅእ ኣለኹ። ሎማዓንቲ ከመይ ጌርና ፈትሊ ነታ ማሽን ፈትሊ ንቕይረላ ወዘተ ሓደ ብሓደ ክገልፅ እየ። ክሳብ መወዳእታ ተኸታተሉኒ ኢኹም። ከም ትሪእዋ ዘለኹም ኣብዚኣ ንህለትኒ ናይ ቆልዑ ፍርናሽ እያ። እዚ ኣመና ረቂቕ ኮይኑ ፃዕዳ እዩ። ኣመና ረቂቕ ስለ ዝኾነ ማለት እዩ። እዚ ገዚኤሉ ግን ሙሉእ ብሙሉእ ዝኾነ ነገር ክከላኸለሉ ስለ ዘይክእል ማለት እዩ። እዚኣ ሕጂ ምልእቲ ነዛ ፍርናሽ ማለት እዩ ሙሉእ ብሙሉእ እዚ ኣብዚኣ ጨርቂ ኣላትኒ። እዛ ጨርቂ ክሰፍየ እታ ፍርናሽ ከዓ ብምልእታ ኣብዚኣ ጨርቂ ከም ትኣቱ ክገብር እየ። ዳሕራይ ብላዕሊ ነዚ ክገብረሉ እየ። ምክንያቱ እዚ ኣመና እዩ ረቂቕ፣ ዝኾነ ነገር ኣይከላኸልን እዩ። እዚ ፍርናሽ ናይ ቆልዑ ስለ ዝኾነ ቀልጢፉ ክረስሓኒ ኣይደለኹን። ቅድሚ ሕጂ ብሰንኪ ዘይምጥንቃቕ ክልተ ፍርናሽ ስለ ዝጓሓፍኩ፣ እዚ ሓድሽ ፍርናሽ ሕጂ መታን ከይባለሽወኒ ጽቡቕ ገይረ በዚ ገይረ ክሽፍኖ እየ ማለት እዩ። ሕጂ ኣብ መጀመርታ ፈትሊ ክቕይረላ ነታ ማሽን፣ ፈትሊ ምስ ቀየርኩላ ከዓኒ ምስፋይ ክጅምር እየ። ክሳብ መወዳእታ ተኸታተሉኒ ኢኹም። እምበኣር መጀመርታ መዓልቲ ነዛ መደበይ ትርእይዋ ዘለኹም፣ ቅድሚ እዛ ቪድዮ እዚኣ ሓንቲ ቪድዮ ሰሪሐ ነይረ። ኣብታ ቪድዮ ከዓ ብምሉኡ ሓደ ብሓደ ገሊፀ እየ ነይረ፣ ካበይ ከም ዝገዛእክዎ፣ ከመይ ጌርና ንጥቀመላ ወዘተ ማለት እዩ። ነታ ቪድዮ ከድኩም ክትርእይዋ ትኽእሉ ኢኹም። ሕጂ ግን ብሕፅር ዝበለ እዚኣ ማሽን እዚኣ ካብ ኣማዞን እየ ገዚአያ። እዚ ብዙሕ ፈትልታት ኣሎ። እዚኣ ናታ ጣውላ እያ፣ ከምዚኣ ንገብራ ማለት እዩ። ኣብዚኣ ነቐምጣ። ኣነ ሎማዓንቲ ኣይጥቀመላ እየ፣ በዚ ከፀግዓ እየ። እዚኣ ማሽን እዚኣ ብኤሌክትሪክ እያ ትሰርሕ። መጀመርታ ከምዚኣ ገይረ ኣብ ኤሌክትሪክ ክእትዋ እየ። ሕጂ ገመድ ክቕይረላ እየ። ገመድ ምስ ቀየርኩ ከዓኒ ነዚኣ ናይ ፍርናሽ ጨርቂ ክሰፍየ እየ። እምበኣር እዛ ማሽን ከም ትርእይዋ ዘለኹም ኣብዚ ወረቐት ኣለዋ። ከመይ ጌርና ፈትሊ ንቕይር፣ ከመይ ጌርና ንሰፊ ብምሉኡ ኣንላይቱን ኣብዚ ወረቐት እዚ ኣለና። ኣንቢብና ዝርድኣና በዚ ኣገባብ እዚ ክንሰፊ ንኽእል ኢና። ሕጂ ግን ነቶም ቀዳማይ ክፋል ዝረኣኹማ ነታ ናተይ ቪድዮ ካልኣይቲ ክፋል ምልእቲ መታን ክትኮነለይ ካልኣይቲ ክፋል ከመይ ገይረ ፈትሊ ይቐያይረላ ከርእየኩም እየ። እዚኣ መጀመርታ ኤሌክትሪክ እያ። ፈትሊ ክትቅይር ከለኻ ክትወፅእ ኣለዋ ግድን ማለት እዩ። እዚኣ ኣብዚ ዘላ ነዚኣ ቀይርና ክነውፅኣ ኣለና። ኣብዚኣ ንለት ከምዛ ጌርና ስሕብ ኣቢልና ቁሩብ ሓይሊ ተድልያ ነዚኣ ክነውፅኣ ኣለና። እዚኣ ከይጠፍኣና ጥንቅቕ ንበል። እዚኣ ኩሉ ግዜ ኣብዚኣ እዩ ቦታኣ። ነዚ ገመዳት በዚ ዘሎ ኩሉ ንስሕቦ፣ ኩሉ ነውፅኦ። ሓዳሽ ፈትሊ ክቕይረላ ደልየ ስለ ዘለኹ ማለት እዩ። ያ ሕጂ ሎማዓንቲ ዝጥቀመሉ ፈትሊ ቀይሕ ፈትሊ ክጥቀም እየ። መጀመርታ እዚኣ በዚኣ ነእትዋ፣ እዚኣ በዚ ነእትዋ፣ እዚኣ ሓፂን እዚኣ ከዓኒ በዚኣ ንገብራ። ሽዑ ከምዚኣ ጌርና ኣብዚኣ ነእትዋ። እዚኣ ፓርት 1 ማለት እዩ። ኣብዚ ሕጂ እዚኣ ፈትሊ እዚኣ መጀመርታ በዚኣ ትኣቱ። ቁፅሪ 2 ኣብዚ ምልክት ኣለካ። ሽዑ ኣብዚ ንህለ ቁፅሪ 3 በዚኣ ጌራ ትሓልፍ ኣለዋ። ቁፅሪ 4 ኣብዚ ኣላ፣ በዚኣ ጌራ ትሓልፍ ኣለዋ። ኤንድ ቁፅሪ 5 ኣብዚኣ ትኣቱ ኣለዋ። ኤንድ ቁፅሪ 6 ኣብዚኣ ክትኣቱ ኣለዋ። ቆቁፅሪ ኣለዎ ብምሉኡ ማለት እዩ። ኤንድ ቁፅሪ 7 ሕጂ ኣብ መርፍእ ክትኣቱ፣ ኣብ መርፍእ ክትነእትዋ እንተኮይና ኣብዚ እዚኣ ምልእቲ እንድያ ትመፀካ ምስ ፈትሊ ገለመለ፣ ሜትሮ ኣለዋ፣ መቐስ፣ ኩሉ ነገር ማለት እዩ። እዚኣ ኣላ ኣብ ዓይኒ መርፍእ ክትሕግዘና መታን እታ ዓይኒ መርፍእ ቁጽሪ 7 ኣብዛ ልዕሊ ዓይኒ መርፍእ ዝኾነ ነገር ኣላ፣ ነዃል ትረኣየኩም ትህሉ። ኤን ቁጽሪ 8 ሕጂ ኣብ መርፍእ ከምዚኣ ጌርና፣ እዚኣ መሐገዚት እያ ክትኮነና ትኽእል። እዚኣ ሓገዝ ክትኮነና ትኽእል እያ። ከምዚኣ ጌርና መጀመርታ ነዚኣ እዚኣ ነእትዋ፣ ቁሩብ ግፍሕ ዝብል ኣብዚ ታሽሙ ኣለዋ። ሽዑ ነዚኣ እዚኣ ነእትዋ። ኣብዚኣ ገይረ ወዲአ ኣለኹ። ናይዚኣ መጀመርታ ኣብዚኣ የእትየያ። ቁጽሪ 1 ነዚኣ ብምልእታ ስሒበ፣ እታ መርፍእ ነዚኣ ፈትሊ ኣብዚኣ የእትየያ። ሶሪ፣ ቁጽሪ 2 በዚኣ የሕሊፈያ። በዚኣ ትሪእዋ ዘለኹም ኣብዚኣ ቁጽሪ 2፣ ቁጽሪ 3 ኣብዚኣ ማእከል የእትየያ። ኣብዚኣ ክፍቲ ክፋት ዝኾነ ነገር ማለት እዩ። ቁጽሪ 3 ኣብዚኣ ማእከል እዚኣ ራእይዋ። ኣብዚኣ ማእከል እዚኣ ክልቲኤን የእትየያ። ቁጽሪ 4 ኣብዚኣ የእትየያ። ኣብዚኣ ቁጽሪ 4 ጽሕፍቲ ኣላ። ቁጽሪ 5 ኣብዚኣ የእትየያ። ኣብዚኣ ቁጽሪ 5 ጽሕፍቲ ኣላ። ቁጽሪ 6 ኣብዚኣ ንህለት፣ ኣብዚ የእትየያ ቁጽሪ 6። ቁጽሪ 7 ኣብዚኣ ንህለት፣ ኣብዚኣ የእትየያ። ቁጽሪ 8 ኸዓ ኣብዚኣ ንህለትኩም ማለት እዩ። መወዳእታ ከምዚኣ ኮይና ማለት እዩ። እዚኣ ሓንቲ ተወዲኣ ኣላ ማለት እዩ። ብሓንቲ ጥራሕ ኣይኮና ፈትሊ ክንቅይር። ንኣብነት ጻዕዳ ክዳን ክንሰፊ ተደሊና ግድን እቲ ፈትሊ ጻዕዳ ክኸውን ኣለዎ። ኣነ ሎማዓንቲ ሰማያዊ ክሰፊ፣ ግን ብውሽጢ ክሰፍዮ ስለ ዝኾንኩ ኣይረአን እዩ። ኣጋጣሚ ኸዓ ሰማያዊ ፈትሊ የብለይን። ሶ ብቐይሕ ክሰፊ እየ። ሕጂ እዚኣ ምስ ወዳእና ማለት እዩ። ኣብዚኣ እዚኣ ምስ ወዳእና ኣብዚኣ ንለ ዝኾነ ነገር ከምዚኣ ትኣቱ፣ ከምዚኣ ትብል ኩሉ ግዜ እዚኣ ክትወፅእ ኣለዋ። ምክንያቱ ኣብዚ ከዓኒ ግድን ፈትሊ ክንቅይረላ ኣለና ማለት እዩ። እዚኣ ሕጂ ዝኾነት መቐስ ብዝኾነ ገለ ግብር ኣቢልካ ስሕብ ኣቢልካ ክትውፅኣ ኣለካ። ከምዚ ግብር ኣቢልካ ከምዛ ጌርካ ስሕብ ኣቢልካ ክተውፅኣ ኣለካ። እዚኣ ወላ ሓንቲ ነገር የብላን። እዚኣ ኢዚ ኢዚ እያ። ብጣዕሚ እያ ቀላል። ኣብዚኣ ንለት ነዃል፣ ኣብዚኣ ነዃል ነዚኣ ፈትሊ ንለት ነዚኣ ፈትሊ ኣብዚኣ ነዃል ትሪእዋ ዘለኹም፣ ኣብዚኣ ነዃል፣ ኣብዚኣ ከምዚኣ ከተእትዋ፣ ከምዚኣ ተእትዋ። ክተውፅኣ ትኾንካ ከዓኒ በዚኣ ድፍእ ኣቢልካ፣ ከም ድፍእ ኣቢልካ ናይ ክተውፅኣ። ክተእትዋ ትኾንካ ከዓ ነዚኣ እዚኣ ጌርካ ተእትዋ ማለት እዩ። ንእሽተይ ፈትሊ ክገድፈላ ኣለካ። እዛ ፈትሊ ዝገደፍካያ ከዓ እዚኣ ትገብራ ማለት እዩ። ሽዑ ነዚኣ ኣብዚኣ ጌርካ ኮምፕሊት ተዓፅዋ። እዛ ጌርካ ኮምፕሊት ተዓፅዋ። እዛ ታሕቲ ዘላ ፈትሊ ብታሕትን ብላዕልን ተቐባቢለን እየን ዝሰፍያ። ሕጂ እዚአን ክልቲአን ማዕረ ከምዚኣ ክንገብረን ኣለና እዘን ፈትሊ እዚአን። ሕጂ ወዲኤ ኣለኹ። ንምስፋይ ድልውቲ እያ። ኩሉ ግዜ ነዚ ላዕሊ ፈትሊ ተቐይርና ታሕቲ ኸዓ ግድን ፈትሊ ክንቅይረሉ ክንክእል ኣለና። ማዕረ ክኸውን ኣለዎ። ሕጂ ምስፋይ ክጅምር እየ። ሕጂ እዛ ኤሌክትሪክ ከእትዋ እየ። ዝኾነ ፈትሊ ክንቅይር ከለና እዚ ኤሌክትሪክ ክነውፅእ ኣለና። ሕጂ ኣብዚኣ የእትየያ ኣለኹ። ንእስ ዝበለ ክዳውንቲ ወይ ስረ ናይ ቆልዑ፣ ቦዲ፣ ዝተፈላለየ ነዚኣ ክንጥቀም ኣለና። ከምዚኣ ጌርና ነዚኣ ጣውላ ክንጥቀም ክንክእል ኣለና። ኣነ ግን ሕጂ ኣብኡ ከሎ ክሰፊ እየ። ይጅምር ኣለኹ። ከምታ ናይ ሓንቲ ወይ መጀመርታ እዛ ፈትሊ ሓፍ ኣቢለያ። እዛ ፈትሊ ከምዚ ኢላ ነይራ፣ እዛ መርፍእ፣ ሶሪ። ከምዛ ገይረ መጀመርታ እዛ መርፍእ ሓፍ ኣቢለያ ከምዛ ገይረ። እዚኣ እውን ከምኣ ከምዚኣ ነይራ። ዳሕራይ ሓፍ ኣቢለያ ነዚኣ። ሕጂ ነዚኣ ጨርቀይ ኣብዚኣ የእትየ። መጀመርታ እዚኣ ፅቕጥ ከብለያ፣ እታ መርፍእ ኣብ ቦታኣ ከውርደ ምስፋይ ክጅምር እየ። ኣብ መወዳእታ ክሳብ ወዲኣ ክንድዚ ፈትሊ ትህበና ዕድል ንሃባ። እዚ ሰፍያትለይ ወዲኣትለይ ኣላ። ኣይዎ ከመይ ሰፍያቶ ከም ዘላ። ትመስል። ሕጂ ኣብዚኣ ፍራሽ ከእትዋ እየ። ምስ ኣእተኽዋ እንታይ ትመስል ከርእየኩም እየ። እዚኣ ተጠቂመላ ዘለኹ ጨርቂ ኣንሶላ ናይ ዓራተይ ዝነበረት እያ። ዓራት፣ ዓቢ ዓራት ምስ ቀየርኩ ነቲ ዓራት ክትኣኽሎ ስለ ዘይከኣለት ሕጂ ካብ ትጓሓፍ ነዚኣ ክገብረላ ኢለ ወሲነ። ሕለት ከእትዋ እየ። ምስ ኣእተኽዋ ተመሊሰ ከርእየኩም እየ። እምበኣር ኣብዚኣ ፍርናሸይ የእትየያ። ኣይዋ፣ በዚ ሕጂ በዝሰፈኽዎ እዩ። ልክዕ ነታ ፍርናሸይ ካብ ዝገዛእካያ ትመስል። ነታ ፍርናሽ ጽቡቅ ገይረ ዕቅን ኣቢለ እየ። ዋው! ሰፋይት ተቐይረ፣ መዓልቲ ሳርቶ ተቐይረ ሎሚ ደኣ። ኣይዋ፣ ገለ ዓይነት ገይረያ። ገለ ዓይነት፣ ገለ ዓይነት፣ ገለ ዓይነት ኮይናትለይ። ዋው! እዚ ኸዓ ከምዚ ገይረ፣ እዚ ኸዓ ኣብ ስኒ ህልዎ፣ እዚ መልጎም ከምዚ ገይረ፣ መልጎም ገይረ ክለግሞ እየ። ነዚኣ ለጊመያ፣ ነዚኣ ሲላትለያ ኣላ። ዋው! ኣነ ዝሰፈኽዎ ዘይመስል። ዋው! እዚ ረኣይዎ። ብጣዕሚ ተሓጒሰ፣ ብጣዕሚ ተሓጒሰ። ኣብ ካልኣይ መደብ ኣይ ሆፕ ሸፎን እናሰፈኹ ሒዘልኩም መፅእ ኸውን። ፅቡቕ ጨርቂ ሸፎን ተረኺበ ወይ ከዓ ናይ ቡጃማ ፅቡቕ ጨርቂ ተረኺበ፣ ቡጃማ ከመይ ጌርና ኣብ ገዛና ባዕልና ንሰፊ። ሰፋይ ተቐይረ ኣለኹ ሕጂ። ቡጃማ ብጣዕሚ ቀላል እያ ኣሰፋፍያ። ንእሽተይ ክላመድ ኢለ ብዝኾነ ንእሽተይ ጨርቂ ሰፍየ ነይረ። ኔክስት ደይ ቡጃማ ከመይ ጌርና ኣብ ገዛና ባዕልና ንሰፊ፣ ብሕሱር ጨርቂ ገዚእና ከርእየክን እየ። ጽቡቕ ሕብርታት ዘለዎ፣ ፊዮርታት ዘለዎ። ሕጂ ግን እዚኣ ናተይ መደበይ ኣብዚኣ ወዲኤ ኣለኹ። ዛሬ ኣሕዋተይ እዚኣ መደበይ እንተፈቲኹማ ላይክ ግበሩለይ ኢኹም፣ ከምኡ እውን ሳብስክራይብ ከይትርስዑ፣ ንኣሕዋትኩም ቤተሰብኩም ሸር ግበሩሎም ኢኹም። ክሳብ ብኻልእ መደብ ዝምለሰኩም ሰላም ወሰናይ ንዓኹም። እንዳተመነኹ፣ ሶሪ፣ ዝኾነ ሕቶ ወይ ርእይቶ ተሃልዩኩም ኣብ ኮመንት ግደፉለይ ኢኹም። ክሳብ ብኻልእ መደብ ዝምለሰኩም።